ህዝቢ ኣምላኽ። ሃሌሉያ። ኢየሱስ ረዲእና ሎሚ ተራኺብና። ሃሌሉያ። ምሕረት እግዚኣብሔር ካብ ሰሙን ናብ ሰሙን የራኽበና። ሃሌሉያ። ምሕረቱ ክንሓስብ ከለና ኣዝዩ ይገርመና። በዚ መዓልቲ እዚ ብዙሓት ኣለና እናበሉ ዝተፈለዩ ኣለዉ። ብዙሓት ኣብ መከራ ዝሓልፉ ኣለዉ። ኣብ ምድረ በዳ ባሕሪ ኣለዉ። ኣብ ጭንቂ ኣለዉ። ኣብ ሕክምና ተዓቕዮም ኣለዉ። ኣነ ንስኻትኩም ግን ገለ እኳ ኣይጎደለና። እቲ ምስ ለኣኩኹምሲ ገለ ዶ ጎዲልኩም ምስ በሎምሲ ገለ እኳ ኢሎም ኣይጎደለና። ሃሌሉያ። እሱ ስለ ምሳና ዘሎ ገለ ኣይጎደለና። ምሕረቱ ስለ ዝበዝሓልና፣ ካብኣቶም ስለ ዝነፋዕና ኣይኮንና፣ ስለ ዝጸለና ኣይኮንና። ምሕረት እግዚኣብሔር ግን ኣባና በዚሑ። ሃሌሉያ። እግዚኣብሔር ክብሪ ይኹኖ። ሃሌሉያ። ንናይ ሎሚ ትምህርትና ብሰናይ ግብሪ ብዙሕ ፍረ ምፍራይ፣ ብሰናይ ግብሪ ብዙሕ ፍረ ምፍራይ ዝብል እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሰናይ ግብሪ ዝበሃል ኣሎ ኣብ መጽሓፍ ቅዱስና፣ ወይ ሰናይ ሕልና ይብሉ ሃዋርያ ጳውሎስ። ሰናይ ግብሪ ዝብል ኣብ ቲቶስ ኣለና። እዚኣ ክንሪኣ እሞኒ ውበት እግዚኣብሔር ከም ዝረዳእና ኸዓ ክንቅጽል ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ቲቶስ ምዕራፍ 3 ሒድና እንድሕር ኢና ፍቕዲ 14 ኣብዚ ክምዕዶ ከሎ ናይ መወዳእታ ሰላምታ ክህብ ከሎ ሃዋርያ ጳውሎስ ከምዚ ኢሉ ብስም ኢየሱስ ክርስቶስ ከንብቦ እየ። ቲቶስ ምዕራፍ 3 ፍቕዲ 14፣ እቶም ናትና እውን ብዘይ ፍረ ከይኮኑ እቲ ብግዲ ዘድሊ ሰናይ ነገር ሰናይ ግብሪ ክገብሩ ይመሃሩ። እቶም ናትና ኸዓ ብዘይ ፍረ መጠን ከይኮኑ፣ ፍረ ዘይብልና መጠን ከይንኸውን፣ ፍረ ዘይብሎም መጠን ከይኮኑስ እቲ ብግዲ ዘድሊ ሰናይ ዘበለ ሰናይ ግብሪ ክገብሩስ ክመሃሩ ኣለዎም እዩ። ሃሌሉያ። ሰናይ ዘበለ ክትመሃሮ ኣለካ። ንሰናይ ግብሪ ሲ ክትለብሶ እዩ ዘለካ። ክትለብሶ እንድሕር ኮንካ ክትፈልጦ ኣለካ። ከይፈለጥካ ነገራት ኣይትገብሮን ኢኻ መቸም። ስለዚ ክትፈልጦን ክትመሃሮን ኣለካ ነቲ ሰናይ ግብሪ። ሰናይ ዘበለኻ እግዚኣብሔር ኣምላኽ እዩ። እግዚኣብሔር ኣምላኽ ብምፍላጥካ ኢኻ ሰናይ ነገር ትገብር። ሰብ ካብ ዜሮ ተበጊሱ ሰናይ ነገር ክገብር ኣይክእልን፣ እግዚኣብሔር ተዘይረዲእዎ። ንሓፂር ግዜ ክገብር ይኽእል እዩ ንሓደ ነገር፣ ንረብሓ፣ ንጥቕሚ፣ ግን ግዜያዊ። ናይ እግዚኣብሔር ሰናይ ነገር ግን እግዚኣብሔር ኢሉ ንሓጥእን ንጻድቕን ፀሓይ የብርቕ ዝናብ ከዓ የዝንብ ኢሉ። እግዚኣብሔር ሰናይ ባህርያቱ እዩ ሰናይ። ከም ደስ ክብሎ ክገብሮ ደስ ዘይክብሎ ክገድፎ ይኮን። እቲ ባህርያቱ እዩ ሰናይ፣ እቲ ግብሪ እዩ ሰናይ። ስለዚ ውሉድ ካብ ኮና ንሕና ኸዓ ሰናይ ናቲ እግዚኣብሔር ክንገብር ይግብኣና። ሰናይ ምግባር ኩሉ ግዜ ስለ ዝመቆና ቤት እግዚኣብሔር መንፈሱ ስለ ዝመቆና ደይኮና፣ ወላ ኣብ ድኻምና ሰናይ ክንገብር፣ ሰናይ ሓሳብ ክንሓስብ፣ ሰናይ ዝኾነ ግብሪ ክንገብር ይግብኣና። ኢየሱስ ክርስቶስ ጎይታ እዩ። ስለዚ እቶም ንሕና ኸዓ ብዘይ ፍረ፣ መቸም ክርስቲያን ብዘይ ፍረ ክኸይድ ጽቡቕ ኣይኮነን። ኣብ ኩሉ ጉዕዞና፣ ወላ ኣብ ስጋዊ ናብራና ኣብዛ ዓለም ፍረ ዘይብሉ ኣኻይዳ ክንከይድ ደስ ኣይብለናን እዩ። እንዓዮ ኻላሲ ፍረ ኣለዎ እዩ። ደሞዝ ንኽፈል ኣሎ ኣብ መወዳእታ ወርሒ። ከም መጠን ዝሰራሕናዮ ንኽፈል፣ ከም መጠን ዝነፋዕናዮ ደረጃታትና ክፍሊትና ነናትና በበይኑ እዩ። ገሊኦም ብ20 ቅርሺ ንሰዓታት ንውዕል ኣለና፣ ገሊኦም ካብ 200 300 ዝውዕሉ ኣለዉ እዮም። ስለ ዝተምሃርዎ እዩ፣ ስለ ዝፀዓረሉ እዩ፣ ስለ እቲ ዋጋ ዝኸፈለሉ እዩ። ስለ ዝተኸፍለሉ ዋጋ የገድስ እዩ ማለት እዩ። ክትክፈሎ ዝግባእካ ድሓር ከዓ እሱ የገድሰካ እዩ። ስለዚ ሰናይ ዘበለ ግብሪ ምግባር ገድልኻ የድልዮ። ስቕ ኢልካ ዝመፅእ ኣይኮነን። ኣነ ሰናይ ክገብር እየ ሎማዓንቲ ኢልካ ሰናይ ኣይትገብርን ኢኻ። ሰናይ ክትገብር እናሓሰብካ ከለኻስ ገለ ነገር ገጥመካ እሞ፣ "ኦይ፣ ኣንተ ኣነ ክገብር፣ ኣንተ ወይ ለመፀናስ" ኢልካ ከምኡ ትብል ነይራ። ኣንታ ሓፍቲ መፂኣ ኣብ ገዛና ሲ፣ "ደሓን ክገድፈላ ሎማዓንቲ እንጀራ" ኢላ ኣላ እሞ፣ እንዳሓዘነ ክበፅሓሉ ገለ ኢላ ኢላትንስ። ራይ ገለ እናበለት ከላስ ገለ ነገር ኢልዋ። ኣብ መንጎ ሰብኣይን ሰበይትን ሲ በበይኑ ዘረባ ፀኒሑ። ናቸው ኢልካ፣ ኣነ ክገድፈላ ሓሲበ ነርስ ግን ከኽፍላ እየ፣ 30 ቅርሺ። ፅቡቕ ኣይኮነን ገለ ብላ ነርና። ሕጂ ሓደ ሓደ ግዜ ሰናይ ዋላ ክትገብር እናደለኻ ሰናይ ምግባር ዝኸልኣካ ነገር ኣሎ፣ ኩነታት። ክትድግፎ እናደለኻ ንሓውኻ ሲ፣ እቲ ባህርያቱ ወይ እቲ ግብረ መልሲ ናቱ ኣይተባብዓካን። ግን ናይ እግዚኣብሔር ኣምላኽ ሰናይ ስለ ዝገበርና ኣይኮነን ሰናይ ዝገብረልና። ሕጂ ክርስትያን ሰናይ ስለ ዝገበረልና ብጻይና ኣይኮናን ሰናይ ንገብር። ወይ ኣብ ማሕበር ኣምላኽ፣ እታ ማሕበር ዋላ ብዓባይ እታ ማሕበር ሰናይ ስለ ዝገበረትና ኣይኮናን ሰናይ ክንገብር ዝግብኣና። ባህርያትና ክኸውን እዩ ዘለዎ። እቲ ባህርያት ናይ ክርስቶስ ንሱ እዩ። እቲ ባህርያት ናይ እግዚኣብሔር ንሱ እዩ። እቲ ባህርያት ናይ መንፈስ ቅዱስ ንሱ እዩ። ውሉዱ ካብ ኮንና ናይቲ ኣቦና ኢና ክንወስድ ዝግብኣና። ኣብ መርዓ እንታይ ዝድረፍ? ኣብ ስጋብ ሎሚ ዕሰል መዕሰል ነቦኻ ምስል እዩ ዝበሃል። ሓቂ ዶ? ስለዚ ክምርዖ ከሎ ነቡ እዩ ዝመስል ሓደ ሰብ። ወይ ኣቦ ዝገበሮ ነቲ ናይ ኣቦ ናብራ እናተደጋገመ እዩ ዝኸይድ። ኣብ ኣዳም ጀሚሩ እናተወራረሰ ዝመጸና ማለት እዩ። ስለዚ ንሕና ኸዓ ክንዓስል እንድሕር ኮና ናብቲ ናይ ኣቦና ዘበለ፣ ናብቲ ናይ ክርስቶስ ዘበለ፣ ናይቲ መንፈስ ዘበለ ነቦና ክንመስል እዩ ዝግብኣና። ዜርና ዜርና መወዳእታ ንክርስቶስ ምምሳል እዩ። ዋላ እቲ ንኤፌሶን ክዛረቡ ከለዉ እቶም ኣገልገልቲ ኢልዎም ኣሎ፣ እቶም ሃዋርያ፣ እቶም ወንጌላውያን መምሃራን ኩላቶም ኢሎም ናብ ምልኣት ክርስቶስ ንምብጻሕ እንታ ማሕበር እዩ ተዋሂቡ። ናብ ምልኣት ክርስቶስ፣ ናብ እኹል ሰብኣይ። ስለዚ ናብ ክርስቶስ ክንበጽሕ ኢና ተጸዊዕና። ምሉእ ሰብኣይ ከዓ ክርስቶስ እዩ። ኣሜን። ስለዚ እቲ ሰናይ ምግባርና ሲ ክዓቢ ይግብኦ። ኣብ ሓደ ነገር ኣይኮናን ክግብር። እንታይ ኢና ንብል? ቀደም ነይሩ ኣብ ክርስትና ፍቕሪ ነይሩ፣ ከይመጻኻ ተውዒልካ ትድውል ገለ ከምኡ ኢልና ንዕልል ኢና። ወይ እዞም ናይ ቀደም ኣሕዋትና ከምኡ ይብሉኻ። ሎሚ ግን ከምኡ ክግበር ድዩ? ከምኡ ይኾን? ናይ ቀደም ዲና ክንዕልል ዝግባና? ክርስትና ታሪኽ ኣይኮነን። ክርስትና ምንባር እዩ። ናይ ሎማዓንቲ እያ እታ ደረጃ ናይ ክርስትና። ትማሊ ከምዚ ነይርካ፣ ሎማዓንቲ ነይርካ፣ ካበይ ከም ዝወደቅካ ዘክር እሞ ተናሳሕ ትብል። ስለዚ ካበይ ከም ዝወደቅካ እንድሕር ፈሊጥካ፣ መሽ ከናብኡ ኢኻ ክትምለስ ዝግባኣካ። ወይ ከዓ ንጢሞቴዎስ ክጽሕፈሉ ከሎ እንታይ ኢልዎ? እቲ ብኢድ ብሸማግለታት ኣባኻ ዝተነበረ ኢልዎ ጸጋ እንዳዓበየ ይኸይድ ከም ዘሎ ኣብ ኩሉ ሰብ ክፍለጥ ከ ኢልዎ። ስለዚ እንዳዓበየ ክኸይድ እዩ ዘሎ። ጸጋና ክዓቢ እዩ ዝግብኣና። ፍረ ሓወይ ክምህረና ጸኒሑ። ኣብ ቤት ኣምላኽ እናተመላለስና ድምፂ ኣምላኽ ደይ ንሰምዕ እንድሕር ኮይንና፣ ካብቲ ዝነበርናዮ ከምኡ ኢልና ንመላለስ እንድሕር ኮይንና፣ እግዚኣብሔር ብዙሕ ይዛረብ፣ ባዕሉ ይዛረበና እዩ። ተስፋ ይንቑረጽ፣ እግዚኣብሔር ይዛረብ እዩ። ቃል ኣምላኽ ቃል ትንፋሱ ስለ ዝኾነ። ብዓብዩ ብዓብዩ ግን ድምፂ እግዚኣብሔር ኣምላኽ ክንሰምዕ ይግባኣና። ስለ ዝሰምዕ ኣይኮንኩን ዝዛረብ ዘለኹ፣ ግን ክንሰምዕ ዝግባኣና ኣብ ህይወተይ እየ ዝዛረብ ዘለኹ። ስለዚ ክንዓቢ ይግባኣና። ኣብ ክርስትና ድንክ ዝበሃል የለን እዩ። ኣብ ክርስትና ምዕባይ እዩ ዘሎ፣ ምውሳኽ እዩ ዘሎ። እቶም መኽሊት ዝተቐበሉ ሰለስቲኦም ብጀካ እቲ ሓደ ዝቐበራ እምበር እቶም ክልተ ዓብዮም እዮም፣ ወሲኾም እዮም። ስለዚ ኣብ ክርስትና ምዕባይ እዩ። ኣብ ሓደ ደው ኢልካ ቀደም ነይሩ ክትብል ዛንታ ኣይኮነን ክርስትና፣ ታሪኽ ኣይኮነን ክርስትና። ክርስትና ምውሳኽ እዩ። ኣብ ሓደ ስጉምቲ ነርካ ናብቲ ሓደ ስጉምቲ። ሎሚ ዓመት ክልተ ስጉምቲ ተኸድካ፣ ዝመጽእ ዘሎ ዓመት ሓንቲ ስጉምቲ ክትከይድ ትኽእል ኢኻ። ጸገም የብሉን። ክትምለስ እውን ትኽእል ኢኻ። ቃል ኣምላኽ ይብለና፣ ጻድቕ ሸውዓተ ግዜ ትስእ፣ ይወድቕ ይትስእ ኢኻ ኢልዎ። ስለዚ ምውዳቕ ኣይኮነን እዩ ጸገም፣ ምትንሳእ እዩ ጸገም ዝኾነ ዝኸብደና ዘሎ። ስለዚ ስለ ዝወደቅካ ኣይኮነን ከሕመና ዝግባኣና። ዘይምትሳእና፣ ካብቲ ዝወደቅካዮ ዘይምትሳእ እዩ ዝኸፍአ ዝኸውን ዘሎ። ኢየሱስ ክርስቶስ ጎይታ እዩ። ስለዚ እቶም ናትና ኢሉ ብዘይ ፍረ መጠን ይኮኑ። ብዘይ ፍረ፣ ክርስትያን ፍረ ምንካይቲ። ስለዚ ጎይታና ኢየሱስ ክርስቶስ፣ ዮሃንስ ድሕር ክዛረብ ከሎ ርኢናዮ ምዕራፍ 15፣ ኩላህና ከይድና ንርኣዮ። ወንጌል ዮሃንስ ምዕራፍ 15 ከምዚ ይብለና፣ ፍቕዲ 8። ኩላህና ንኹም ትፈልጡ ጥቕሲ። ዮሃንስ ምዕራፍ 15:8፣ ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቂ መዛሙርተይ እውን ትኾኑ ኢኹም ኢሎም። ስለዚ ብዙሕ ክንፈሪ ከለና እግዚኣብሔር ኣምላኽ ይኸብር። እንታይ ማለት እዩ እዚ እግዚኣብሔር ኣምላኽ ይኸብር ምፍራይና? ንሕና ከመ ንዝወለድናዮም ደቅና ሲ ካብ ዘለናዮ ደረጃ ክዓብዩ ኢና ንደሊ። ኣነ ብዝሰርሖ ዘለኹ ስራሕ ክሰርሑ ደቀይ ኣይደልን። ልዕለይ ክሰርሑ ይደሊ። ልዕለይ ተማሂሮም ዝበለጸ ናብራ ክነብሩ ይደሊ። ኩላህና ከምኡ ኢና ንደሊ። እግዚኣብሔር ኣምላኽ ከዓ ከምኡ እዩ ንዓና ዝደልየና። ተረዲኹም? ብምፍራይና ብዙሕ ተፈሪናስ እግዚኣብሔር ኣምላኽ ይኸብር። እዚ ማለት ኣነ ውሉደይ እንድሕር ጽቡቕ ኣብ ጽቡቕ ደረጃ በጺሖም ሲ ደቂ ክርስቶስ ከምኡ ሽዑ በጺሕና ሲ ዋላ ጌርና፣ ዝግባኣና እኳ ክንገብር ንኽእል ኢና፣ ግን እግዚኣብሔር ኣምላኽ ረዲእዎም ብመንፈዓቶም ካልእ ነገር እንድሕር በጺሖም፣ ንምጎስ ንሕና ወለዲ ዋላ ፍናን ይስምዓና፣ ሓቦ ይስምዓና። ከም ስለ ዝገበሩ ክኢለ ዋላ ክንዛረብሉ ዓቕሚ ንረክብ ማለት እዩ። ገለ ነገር እንድሕር ጎዲሎም ደቅና ርኢናዮም ከዓኒ ኣዚኻ ንሓፍር። በርክ ወደይ እዩ ክስጋብ ትብል፣ እንተ በርክ ውሉደይ እዩ ክስጋብ ትብል። ስለዚ እግዚኣብሔር ኣምላኽ ይሕጎስ እንድሕር ከቢሩ። ንሕና ከም ውሉድና ካብ ተሓጎስና እግዚኣብሔር ኣምላኽ ክሕጎስ ብግዲ እዩ ማለት እዩ። ብዙሕ ምፍራይና ደቅና ብዙሕ ብምዕባዮም ብዙሕ ኣብ ትምህርቶም ዓበይቲ ብምዃኖም ኣብ ዓብዪ ደረጃ በፂሖም ካብ ንሕና ካብ ሓጎሰና እግዚኣብሔር ኣምላኽ ኣዝዩ ይሕጎስ። ብምፍራይና ብዙሕ ፍረ ብምፍራይኩም እግዚኣብሔር ኣምላኽ ይኸብር፣ ይሕጎስ እዩ። በዚ ኸ ደቂ መዛሙርተይ ትኾኑ ኢሉ። ስለዚ ወዲ መዝሙር ምዃንስ ምፍራይ እዩ እምበኣር እዩ። ሰዓቢ ክርስቶስ ምዃን፣ ክርስትያን ምዃንሲ ምፍራይ እዩ። ፍሪ እዩ ዝብለ። ፍሬኦም ክተለልይዎም ኢኹም ከ ይብለና። ፍረ ናይ ክርስትያን ይልለ። ናይ ሓደ ገረብ ፍረ ይልለ እዩ። ገረብ እንድሕር ርኢናሲ፣ ምናልባት እቲ ገረብ ኣይንፈልጦን ንኸውን። ፍሪኡ ምስ ረኣናዮ ግን፣ "ዋ፣ እዚ ደኣ ጋባ እንዲ ክንብሎ ንኽእል ኢና። እዚ ደኣ ኣፕል እንዲ ክንብሎ ንኽእል ኢና።" እቲ ገረብ ግን ኣይንፈልጦን ነርና ክንኮን ኢና። ብፍሪኡ ግን ክነልዮ ንኽእል ኢና። ሕጂ ፍረ የለልየካ እዩ ማለት እዩ። ካብቲ ዝጠቅም ገረብን ካብቲ ዘይጠቅም ገረብን ክትፍለ ትኽእል ኢኻ። ኣብዚ ምድሪ ብዙሕ ኣግራብ ኣለዉ፣ እቲ ፍረ ዘለዎ ገረብ ግን ተለልዮ ትኽእል ኢኻ። ስለ ዝበላዕካሉ፣ ስለ ዝጠዓምካዮ፣ ዓይንኻ ካብ ስራኻ እቲ ፍረ ይልለ። ስለዚ ብፍሬኻ ይላለዩ ኢኻ። ስለዚ ብዙሕ ፍረ ክንፈሪ ይደልየና እግዚኣብሔር ኣምላኽ። ብዙሕ ፍረ። እቲ ፍሬኻ፣ ካብቲ ብዙሕ ፍረኻ እንታይ ኢልዎ? ሰናይ ዘበለ፣ ሰናይ ግብሪ ዝኾነ፣ ሰናይ ሓሳብ፣ ሰናይ ዝኾነ ፍቓድ። ንእግዚኣብሔር ኣምላኽ ዝጠቅም፣ ንእግዚኣብሔር ኣምላኽ ዘኽብር፣ ካብ ኣዘራርባና ኣትሒዙ ሰናይ ዝኾነ፣ ካብ ሃቐናና ኣትሒዙ ሰናይ ዝኾነ። እዚ ሃዋርያ ጳውሎስ ክዛረብ ከሎ ኣብ ኩሉ፣ "እዚ ኩሉ ዝገበርኩሲ ብሰናይ ሕልና እዩ።" ዋላ ነዚ ቅዱሳን ከሳድድ ከሎ መጀመርያ ዝገብሮ ዘሎሲ ብሰናይ ሕልና እዩ። ኣብቲ ሃቐኖሲ ሰናይ ዘበለ ሓሳብ እዩ ነይርዎ። እንታይ? ንእግዚኣብሔር ኣምላኽ የገልግል ኣለኹ። ቅንኣት ዝነበሮ። እግዚኣብሔር ኣምላኽ ብኡ ዝግልገል ይመስሎ ነይሩ። ኣብቲ ሓቂ ምስ ተመለሰ ኸኣ፣ ዋላ እኳ ዘጣዓሶ ተነበረ፣ ግን ብኽፋእ ከም ዘይገበሮ፣ ነቲ ነትን ከሻድን ኢሉ ከም ዘይገበሮ፣ ዋላ ኣብቲ ግዜ ናይ ኤፌሶን ኢልዎም ኣሎ። ክርስቶስ ሲ ገሊኦም ንዓይ ከኽብዱለይ ኢሎም ኣብቲ ማእሰርቲ ማእሰርቲ ክወስኸሉ፣ ገሊኦም ካብ ብሻራ፣ ገሊኦም ካብ ብቕንዕና ክርስቶስ ከሎ፣ በዚ ዝኾነ ኮይኑ ግን ክርስቶስ ይስበኽ ኣሎ ኢሉ። ስለዚ ክሪኦ ከሎ ግን እቲ ፍረ ግን ኣብ ክርስቶስ ክስበኽ ከሎ ኢሉ። ስለዚ ዕላምኡ ይፈልጥ ነይሩ፣ እቲ ኣጸዋውዕ ይፈልጥ ነይሩ፣ እቲ ፍረ ዝህብ ከኣ ነገር ከኣ ስለ ዝነበረ ክርስቶስ ተተሰቢኹ ዋላ ንዓይ ሽግር የምጽኡለይ፣ ዋላ ንዓይ ጉድጓድ የእትዉኒ። ከኽብዱለይ ኢሎም ሓሲቦም ግን ንክርስቶስ ይሰብኩ ዘሎ፣ ክርስቶስ ይስበኽ ኣሎ። ኣሜን። ስለዚ እቲ ፍሬኻስ እንታይ እዩ? ንምንታይ ኢኻ ፍረ ዝደሊ ዘሎ እግዚኣብሔር ኣምላኽ? ወይ ጳውሎስ ክጽሕፈሉ ከሎ ቲቶስ ክንመሃር ዝግብኣና ብዘይ ፍረ ከይንኸውን ኢሉ ዝምዕሮ ዘሎሲ ንምንታይ እዩ? የሱስ ክርስቶስ ጎይታ እዩ። መዝሙር ዳዊት እንፈልጣ ኢና ኩልና ምዕራፍ 1 ፍረ ሓው የንብበለይ ስጋብ ፍቕዲ 3 ዘሎ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ ለይትን መዓልትን ዝምርምሮ ሰብ ብፁዕ እዩ። ንሱ ኸምታ ፍሬኣ በብግዜኣ እትህብ፣ ቈጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኹሉ ይሰልጦ። ኣሜን። ስለዚ መጀመርያ ዝጽብጽቦ ዘሎ መንገድታት ወይ ሓሳባት ናይቲ ሰብ ወይ እቲ ሰብ ሃቐና ናይቲ ሰብ፣ እቲ ሓሳብ ናቱ፣ እቲ ሰናይ ግብሪ ናቱ እንታይ እዩ ዝጽብጽብ ዘሎ? እንታይ ኢልዎ? ብምኽሪ ረሲኣን ዘይመላለስ፣ እቲ ምኽሩስ ናይ ረሲእ ዘበለ ዘይኮነ፣ ሰናይ ዝኾነ ሓሳብ፣ ጠቢባይ ዘይኮነ ሓሳብ እዩ ዝብሎ ዘሎ። ኣብ መንገዲ ሓጥኣን ከኣ ዘይቀመጥ፣ እቲ መንገዱ ኸኣ ኣብ ቅንዕና ዝተቐመጠ ሰብ እዩ። ኣብቲ መንገዲ ሓጢኣት ዝበሃል ኣሎ፣ መንገዲ ጽድቂ ኸኣ ዝበሃል ኣሎ። ስለዚ ሰብ እዚ ኣብ መንገዲ ጽድቂ ዝተቐመጠ ኢልዎ። ብሕጊ እግዚኣብሔር ከኣ ዝፍሳህ፣ ንሕጊ እግዚኣብሔር ክገብሮ ኸኣ ኣዝዩ ደስ ዝብሎ፣ የሐጉሶ። ንሓሳብ እግዚኣብሔር ክትገብር ከለኻ ዘየሐጉሰካ እንድሕር ኮይኑ፣ ንግደፎ ዋላ ምግልጋል። ንምጻእ ኣብ ቤት ኣምላኽ፣ ቤት ኣምላኽ ኣይንግደፎ፣ ግን ኣገልግሎትና ደው ነብሎ እስካብ ዝርድኣና። ንሓሳብ እግዚኣብሔር ምግባር ደየፍስሃና፣ ደየሐጉሰና እንድሕር ኮይኑ፣ ንኣገልግሎት ዘየሐጉሰና እንድሕር ኮይኑ፣ ኮፍ ኢልና ንተዓዘብ፣ ነብስና ንመርምር። ንእግዚኣብሔር ከተገልግል መጀመርያ ከሐጉሰካ ኣለዎ። እንታይ ትብለና ንጴጥሮስን ዮሃንስን ምስ ኣሰርዎም ሲ፣ በዚ ስም እዚ ከይትዛረቡ ኢሎም ኩሉ ኢሎም ሰብ፣ ንሳቶም ግን ተሓጒሶም ከይዶም። እናተሓጎሱ ከይዶም። እቲ ናይ ብዛዕባ እግዚኣብሔር ክዛረቡ ሲ የፈስሶም ስለ ዝነበረስ ሓጎስ ገይርሎም ንዖም። ኣፈራሪሆም ቀጥቂጦም ኩሉ ገይሮም እዮም ሰዲዶም። ግን ንዖም ስለተሓጎሱ ከይዶም። የሐጉሰካ። ነቲ ሓሳብ ናይ እግዚኣብሔር ክትገብር ከለኻስ ሓሳብ እግዚኣብሔር የሐጉሰካ እዩ። ዕረፍቲ ይህበካ እዩ። ስለዚ ኢሉ ጎይታ ኢየሱስ ክርስቶስ ናባይ ምጹ እሞ ኣነ ከዕርፈኩም እየ። ኣቲ ኩሎም ጸር ዝኸበደኩም። ጸር ናህና ኣዝዩ ከቢድ እዩ። ናይ እግዚኣብሔር ጸር ፈኲስ እዩ። ንእግዚኣብሔር ክተገልግል ከለኻ ዘይፈኹሰና እንድሕር ኮይኑ ብሓቂ ኣሕዋተይ ኮፍ ክንብል ይግባኣና። መጀመርያ ክንመሃር ይግባኣና። ክነስተውዕል ይግባኣና። ቃሉ እንታይ እዩ ዝብል ክንብል ይግባኣና። ናይ እግዚኣብሔር ኣገልግሎት እቲ ዝፈኾሰ እዩ። እሱ ኣርዑት ፈኲስ ስለ ዝኾነ፣ ቃሉ ስለ ዝበለና፣ ኣርዑተይ ከኣ ፈኲስ ኢሉና። ካብቲ ናህና ኣርዑት ተሸኪምናዮ ንኸይድ ዘለና፣ ናይ ናብራና፣ ናይ ህይወትና፣ ናይ ኩሉ ሓሳብና ናይ እግዚኣብሔር ኣርዑት ይፈኩስ። ናይ ክርስቶስ ሓሳብ ይፈኩስ። ስለዚ ንእግዚኣብሔር ክነገልግል ከለና ባህ ክብለና ይግባኣና። ዝኸብደና እንድሕር ኮይኑ ብሓቂ ኮፍ ንበል። ስለዚ ብሕጊ እግዚኣብሔር ደኣ ዝፍሳህ ኢሉ። እቲ ሕጊ እውን ለይትን መዓልትን ዝምርምሮ ሰብ ብፁዕ እዩ። ንሓሳብ ኣምላኽ ክትምርምሮን ክትፈልጦን ኩሉ ግዜ፣ ኩሉ ግዜ ክትምርምሮ ከለኻ። ንሱ ኢልዎ ሽዑ፣ እዚ ሰብ እዚ ኢልዎ፣ እዚ ሰብ እዚ፣ እዚ ከምዚ ዝገበረ ሰብ፣ ኣብ መገዲ ረሲኣን ዘይቅመጥ፣ ኣብ ምኽሪ ረሲኣን ዘይቅመጥ፣ ኣብ መገዲ ሓጥኣን ከኣ ዘይቅመጥ ሰብሲ፣ እዚ ሰብ እዚ ንሕጊ ኣብ እግዚኣብሔር ዝምርምር፣ ብሓሳብ እግዚኣብሔር ዝፍሳህ፣ ብሕጉ ዝፍሳህ ሰብ፣ እዚ ሰብ እዚ እንድሕር ኮይኑ፣ ከምታ ኣብ ወሰን ወሓይዝ ዝተተኸለት ኦም። እዛ ኦም እዚኣ እንታይ ትመስል? ኩሉ ግዜ ልምዕቲ፣ ኩሉ ግዜ ትፈሪ፣ ዘይተቋረጽ። ስለ እታ ገረብ ኣይኮን ተገዲሱ ዝዛረብ ዘሎ። ስለቲ ሰብ እዚ፣ እዚ ነገራት ዝገብር ሰብ እንድሕር ኮይኑ፣ እዚ ፍረ እዚ ዘለዎ ሰብ እንድሕር ኮይኑ፣ እዚ ሓሳብ እዚ ዘለዎ ሰብ እንድሕር ኮይኑ፣ ኩሉ ግዜ ይፈሪ። ትገርመን ደስ ትብለና ኣነ ኩሉ ግዜ መዝሙር ዳዊት ብእርጋኖም ከኣ ይፈርዩ። ሰብ ኣብ እርጋኑ ኣይፈርን እዩ። ገረብ ኣብ እርገኖ ኣይፈርን እዩ። ናብ ጎደለ እዩ ዝኸይድ። ኩሉ ኣብ ዓለም ዘሎ ፍጥረት ክኣርግ ከሎ ኣይፈርን እዩ። ገረብ፣ ኩሉ ዋላ ኣፍሪ ንረኣዮ። ኣፍሪ ዘውፅእ ነይሩ፣ ንኣረገ ከይድ ከሎ ገረብ ጥራይ ኮይኑ ዝሰርሕ። ፍረ የቋርፅ እዩ። ሰብ ከዓ ኩሉ ፍረ የቋርፅ፣ ምውላድ የቋርፅ። ኣብ ክርስትና ግን እንዳኣረግካ ክትከይድ ከለኻ መሽከላ ፍረኻ ክትኸይድ። መንፈሳዊ ዓለም ናበዝሐ እዩ ዝኸይድ፣ ናወሰኸ እዩ ዝኸይድ። ሓደ ግዜ በዓል ሙሴ ምፀማ ነይሩ፣ ብራሽሊታ ዓይነት ጎማሲ ተደመሮ ዝጎደሎ ምርባሕ ምምቃእ ዘላቶ። ክርስትና ኩሉ ግዜ ከምኡ እዩ። ምድማር ኣለዎ እዩ፣ ምጉዳል ኣለዎ እዩ፣ ምርባሕ ኣለዎ እዩ፣ ምምቃል ኣለዎ እዩ። ኣየቋርጥን እዚ። እዚ ኣብ ዓለም ንመሃሮ ኣብ ቁፅርታት ሙሉእ እዚ ኣብ ክርስትና ዘሎ እዩ። ንሱ ከምታ ፍሬኣ በብግዚኣ ትህብ፣ ቆጽላ ኸኣ ዘይረግፍ። ስለምንታይ ገረብ ቆጽሊ ዘርግፍ? ራብዓይ ክፍሊ ድና ሓምሻይ ክፍሊ ሳይንስ ንመሃር ነርና፣ ስነ ፍልጠት። እንታይ እዮም ዝብሉና ሳይንስ? እቲ ኩነታት ክቕየር ከሎ ብሓጋይ እንድሕር ኮይኑ ቆጽሊ የርግፍ። ንምንታይ? ብዙሕ ምእንታን ካብ ቆጽሉ ማይ ከይህፍፍ። እቲ ገረብሲ ባዕሉ ክዕቀብ ምእንታን ንዑ ጥራይ ክጥቀመሉ። እንድሕር ኣብ ቆጽሉ ማይ መጺኡ ጸሓይ ምስ ሃረሞ ይሃፍፍ እዩ። ስለዚ ጽምኣት ከየጋጥሞ ምእንታን ክዕቀብ ምእንታን ቆጽሉ ባዕሉ የርግፎ። ክረምቲ ክመጽእ ከሎ ኸኣ ክዕንብብ ወይ ክጭብጭብ ይጅምር፣ ቆጽሊ ከውጽእ። ስለዚ ቆጽላ ኸኣ ኣይረግፍን እዩ ነታ ገረብ እዚኣ። ንምንታይ? ኣብቲ ወሰን ወሓዚ ስለ ዘላ እዚኣ ማይ ስለ ዘይትስእን፣ ዋላ ሓጋይ ይኹን ማይ ኣይትስእን እያ። ዋላ ሓጋይ ይኹን ማይ ኣይትስእን እያ። ከምቲ ኣብቲ ጎቦታት ዘለዉ ኣይኮነትን። ኣብቲ ምንጪ ስለ ዘላ፣ ኩሉ ግዜ ዓበይቲ ግራብ እንድሕር ኢልና፣ ሳግላ ገለ ኣብቲ ሩባታት እዩ ዝወፅእ፣ ኩሉ ግዜ ቆፅሊ ኣለዎ። ዳዕሮ ገለ ዝበሃል ዓበይቲ እዩ፣ ኣዝዩ ኣዝዩ ዓበይቲ፣ ብዙሕ ዓመታት ዝገብር። እሱ ኣብ ወሰን ሩባ እዩ ዝበቁል ኩሉ ግዜ። ኩሉ ግዜ ከዓ ቆፅሊ ኣለዎ፣ ኣይረግፍን። ስለዚ ቆጽላ ኸኣ ኣይረግፍን ኢሉ። ኣብ ወሰን ወሓዚ ማይ ዝተተኽለት ኦም ከኣ ይኸውን ኢሉ። ልክዕ ከምታ ገረብ። ስለዚ ኣብ ክርስቶስ ወይ ኣብ ሓሳብ ክርስቶስ፣ ኣብ ፍቓድ ኣምላኽ ዝተሰረተ ሰብ እንድሕር ኮይኑ፣ ኩሉ ግዜ ይፈሪ። ኩሉ ግዜ። ዋላ ክትሪኦ ከለኻስ ልሙዕ እዩ። መጺኻ ኸኣ ፍረ ትስእነሉ ዲኻ? ኢየሱስ ክርስቶስ ጎይታ እዩ። ስለዚ ፍረ፣ ኩሉ ግዜ ኣብ ክርስትና ፍረ ክህልወና ኣለዎ። ኢየሱስ ክርስቶስ ጎይታ እዩ። ሉቃስ ምዕራፍ 13 እንድሕር ርኢና፣ ፍቕዲ 6 ክሳብ 9 ዘሎ፣ ኣብዚኣ ኣዝዩ ዘገርም ምሳሌ ጎይታና የሱስ ክርስቶስ መሲሉ ኣሎ። ሉቃስ ምዕራፍ 13 ፍቕዲ 6 ክሳብ 9 ዘሎ ከምዚ ይብል፣ ከንብቦ እሞ ድሓር ክምለሶ እየ። እዚ ምስላ እዚ ኸኣ በለ፣ ሓደ ሰብኣይ ኣብ ኣታኽልቲ ወይኑ ተተኽለት በለስ ነበረቶ፣ ፍረ ደልዩ ናብኣ መጸ፣ ግናኸ ኣይረኸበላን። 7፣ እቲ ሓላዊ ኣታኽልቲ ወይኒ ኸኣ፣ እንሆ፣ ካብዛ በለስ እዚኣ ፍረ ደልየ ደለኹ፣ 3 ዓመት መጻኹ፣ ኣይረኸብኩላን። ቁረጻ፣ ስለምንታይ ከም ምድሪ ትበላሾ ኣላ? በሎ። ንሱ ግና፣ ጎይታየ፣ ወሰነ ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ ኣብዛ ዓመት እዚኣ ድማ ሕደጋ። ንዓመታ እንተፈረየት ጽቡቕ፣ እንተዘይኮነ ሽዑ ትቆርጻ ኢሉ መለሰሉ። መጺኡ ዋና ግራት እዩ፣ ዋና ጀርዲን እዩ። በለስ ኣላቶ ኣብቲ ርብኡ፣ ኣብቲ ጀርዲን። 3 ዓመት መጺኡ ፍረ ዝበሃል ኣይረኸበን። ስለዚ እዚ ሰራሕተኛ ኢሉ ቆረጻ። እዚኣ መሬት እያ ተባኽን ዘላ። ዋላ ሓደ ፍረ ኣይትህብን እያ ኢልዎ። ሽዑ በቃ ሓደ ዓመት ንጸበያ። እቲ ዝግባእ እስኪ ንግበረላ፣ ክንክን እስኪ ንግበረላ፣ ድኹዒ እስኪ ንግበረላ፣ ንኸስኩሳ እስኪ ምስ በለ፣ ንዓመታ እንድሕር ከምኡ ዘይኮነት ክትቁረጽ እያ። ስለዚ ሰብ እኳ ፍረ ዝደሊ እንድሕር ኮይነ፣ ካብ ዝሰርሖ፣ ካብ ውሉዱ፣ ካብ መሓዙቱ፣ ካብ ኩሉ ፍረ ክወስድ ካብ ደለየ፣ እግዚኣብሔር ኣምላኽ ዝያዳ ይደሊ። ክንፈርስ ይደሊ እግዚኣብሔር ኣምላኽ። ፍረ ዘለና ሰባት ክንከውን፣ ቁም ነገር ዘለና ሰብ ንክንከውን፣ ንጠቅም። ከምዚ ዝብል ብሂል ኣለና፣ ሓሚምካ ተኸድካ ምስ መይቶም ጸኒሕካ። ሰብ ረድኤት ደልዩ እናመጸና ኣመንቲ እዮም ኢሉ፣ መጽሓፍ ቅዱስ ፈልጡ እዮም ኢሉ ሲ፣ ኣነ ንስኻትኩም እንድሕር ክነማርር ጸኒሕናዮስ እንታይ ክኸውን እዩ? ዝቕንጠብ ፍረ እንድሕር ዘይብልና ኮይና ጸኒሕናዮስ፣ ነዚኦም ከምኡ ዝብሉ ኣቦታት፣ ሓሚምካ ዝኸድካ ምስ መይቶም ጸኒሕካ። ንስኻ ፈውሲ ደሊኻ ሄድካስ፣ ግን ንሳቶም ፈውሲ ዘይኮነስ ንሳቶም መይቶም ጸኒሕካ። ዓለም ካባይን ካባኻትኩምን ብዙሕ ትደሊ። ፍሬና ንዓለም እዩ። እታ ገረብ ትፈርዮስ ንመን እዩ? ንዓ ድያ ትበልዖ? ንዓ ኣይኮነት ትበልዖ። በለስ ፈርያሲ እታ በለስ ባዕላ ኣይትበልዕን እያ። ንመን እያ ትህቦ? ንሓዋ። ንሕና ኢና ንበልዖ፣ ሓቂ ድዩ? ምፍራይናሲ ንዓና ኣይኮነን ፍረ። ንሓወይ ንሓፍተይ። ኣነ ክፈሪ ከለኹ ኣብዚ ቤት ንስኻትኩም ኢኹም ትምገቡ። ኣነ ኸዓ ካባኹም እየ ዝወስድ። ስለዚ ብግዲ ክመሃርሎም፣ ብግዲ ኸዓ ክንፈሪ ዘለና ኣነ ንስኻትኩምን ፍረ ናትኩም ኣነ እናበላዕኹ፣ ፍረ ናተይ ንስኻትኩም እናበላዕኹም ስለ ንኸይድ። ተደይ ፈሪና ክንመውት ኢና ኩላና። ፍረ ዘይብሉ ሰብ ይበርስ፣ ሓቂ ዶ? ሓቂ ዘይብሉ እኳ ይበሃል። ንምንታይ ኢና ንዛመድ ክወልድ ኢሉ ሰብ ዝምድና ዝገብር እኮ ብዙሕ እዩ። ሓድጊ ክተርፍ ኢሉ ክበዝሕ ኢሉ ዝገብር፣ ዝዋሰብ እኮ ብዙሕ እዩ፣ መርዓ ዝገብር። ፍረ ኣዝዩ ኣገዳሲ እዩ ክርስትና። ዓለም እኳ ኣብዚ ተረዲእዋ እንድሕር ክትፈሪ ትደልያ እኮ ኮይና፣ ንሕና እኳ ብስጋ ክንፈሪ እንድሕር ንደሊ ኮይና፣ ናብራ ከቢድና እምበር ሓሙሽተ ሽዱሽተ ቆልዓ ክንወልድ ንደሊ ኢና። ሓቀይ ዶ? ከቢድ እዩ ዝዓድና በልና ኢና እምበር ንደሊ ኢና። ከም ኣቦታትና ክንፈሪ ንደሊ። ሓይሊ ኣለዎ እዩ። ዋላ ኣብዚ ፖለቲካ ሲ ብዝሒ ሰብ ሓይሊ ኣለዎ እዩ። ቁፅሪ ናይታ ምድሪ ሲ ሓይሊ እንድሕር ኣለዋ፣ ዓብላልነት ኣለዋ እዩ። ክንበዝሕ ይግባኣና፣ ክንፈሪ ይግባኣና። ብውሉድ ብስጋ ክንበዝሕ ይግባኣና። መንፈሳዊ ማሕበር ኣምላኽ ዝዓበየ መንፈሳዊ ክትዓቢ ዘለዋ። መንፈሳዊ ክንዓቢ ይግባኣና። ብስጋ ከዓ ፍርሓዊ ኣርባዕተ ቆልዑ ወሊዱ ኣሎ። ኣርባዕተ ነብሳት ኣብዚ ማሕበር ኣውፂእና ኣሎ። ስለዚ ብስጋ ከዓ መንፈሳዊ ቤተ ኣምላኽ ትዓቢ። ስለዚ ብዝግባእ ኪዳንና ጌርና እውን ክንወልድ ፍቓድ ኣምላኽ እዩ። ክንበዝሕ ፍቓድ ኣምላኽ እዩ። ኣብ መንፈሳዊ ጥራይ ፍረ ኣይኮነን እግዚኣብሔር ደልየና። ስጋዊ ፍረ እውን ቅዱስ ደኣ ይኹን እምበረ፣ ብቅድስና ፍቓድ ኣምላኽ ጥራይ ይኹን እምበር ክንፈሪ እዩ ደልየና እግዚኣብሔር ኣምላኽ። ስለዚ ብሓበር ኣምላኽ ብኩሉ ክትፈሪ ዝግባእ። ስለዚ እዛ በለስ እዚኣ ጎይታና የሱስ ክርስቶስ ኣብ ማቴዎስ ሓንቲ በለስ ርእይዋ፣ ቆጻል እያ ኣለዋ። ከይዱ ምስ ረኣያ ፍረ ዘይብላ ጸኒሕዋ። ካባኽስ ንሓዋሩ ፍረ ኣይውጻእ ኢሉ። ቆጻል እያ ማለት ኣዝያ ጽብቕቲ ልምዕቲ እያ። ካብዛ ልምዕቲ እዚኣስ ፍረ ኢኻ ትጽበ። ክትሪኣ ከለኻሲ መሊኣኻ ክተጽግበካ ኢኻ ትጽበ። ብዙሕ ጽቡቕ ክህልወና ይኽእል እዩ ኣሕዋት። ንቅድስና ዝበቅዕ ፍረ ተደይሃልና፣ ንጽድቂ ዝበቅዕ ፍረ ተደይሃልና፣ ንእግዚኣብሔር ኣምላኽ ዘኽብር ፍረ ተደይሃልና ግን ትርጉም የብሉን። ክነስፋሕፍሕ ንኽእል ኢና። እቲ ፍሬና ግን ነባሪ ክኸውን፣ ነባሪ ፍረ ዝበሃል ኣሎ። ዝነብር በቃ ዘይበርስ። ኢየሱስ ክርስቶስ ጎይታ እዩ። ቆሎሴ ምዕራፍ 1 ፍቕዲ 10 እዚኣ ኢለ ክውድእ እየ። ሃሌሉያ። ብስም የሱስ ምዕራፍ 1 ፍቕዲ 10፣ ብሰናይ ግብሪ ዘበለ ኩሉ ፍረ እንዳፈረኹም ፍልጠት ኣምላኽ እናዓበኹም ብኹሉ ንእግዚኣብሔር ባህ ክተብሉ ንዕኡ ብቑዓት ክትመላለሱ ንጽሊ ኣለና። ብሰናይ ግብሪ ዘበለ ብኹሉ ፍረ እናፈረኹም ብፍልጠት ኣምላኽ እናዓበኹም። ብሰናይ ግብሪ ዘበለ ብኹሉ እዩ፣ ብኹሉ ሰናይ ዘበለ። ሰናይስ ኣብ ኩሉ እዩ። እታ ሰናይስ ኣብ ኩሉ ክትኣቱ ዘለዋ። ኣኻይዳና ሰናይ ዘለዎ ኣካይዳ። ኣሰማምዓና ሰናይ ዝኾነ ኣሰማምዓ። ኣረዳዳና ሰናይ ዝኾነ ኣሰማምዓ። እቲ ፍቕርና ሰናይ ዘለዎ። ፍረ እናፈረኹም እንዳሉ ብሰናይ ግብሪ ዘበለ ኩሉ ፍረ እናፈረኹም ብፍልጠት ኣምላኽና እንዳዓበኹም፣ ፍልጠት ኣምላኽና እንዳዓበኹም ብኹሉ ንእግዚኣብሔር ባህ ክተብሉ ንዕኡ ብቑዓት ኮንኩም ክትመላለሱ ንጽሊ ኣለና። ብኹሉስ ንእግዚኣብሔር ባህ ክተብሉ። ስለዚ ምፍራይና እግዚኣብሔር እንድሕር ዘሕጉሶ ኮይኑ፣ ብዙሕ እንተፈረኹምሲ እግዚኣብሔር ከዓ ይኸብር እዩ ኢልና ምሻ ጎይታና የሱስ ክርስቶስ። ስለዚ ብዙሕ ምፍራይና እንድሕር እግዚኣብሔር ኣምላኽ ዘሕጉሶ ኮይኑ ክንፈሪ ጥራይ ዘለና። ኣብ ቅድሜና ዘሎ ጻውዒትናሲ ምፍራይ ጥራይ። ብኸመይ ክንፈሪ ከም ዝግባኣና ጥራይ ክንፈልጥ ዝግባኣና። ብኸመይ ክንፈሪ ከም ዝግባኣና ጥራይ ክንፈልጥ ዝግባኣና። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ነብሲ ወከፍና ኣብዚ ዓመት እዚ፣ እዚ ዓመት እዚኣ ንጅምራ ኢና ዘለና፣ ገና ኣይተወደአትን። ብኣቆጻጽራ ሰብ እምበር ኣብ እግዚኣብሔር ኩሉ ግዜ ሓድሽ እዩ። ኣሜን። ብኣቆጻጽራ ሰብ ግን ኣእምሮና ከምኡ ስለ ዝዓበየ፣ ከምኡ ስለ ዝለመደ፣ በዛ ዓመት ንቑጸሮ ደሓን እዩ። ክጥዕመና መታን። እዛ ዓመት ንጅምሮ ኣለና። ፍሬና ነባሪ ክኸውን መታን ኣሕዋተይ። ነባሪ ዝኾነ ፍረ። ኣብ እግዚኣብሔር ዝረአ ዘቅም ፍረ፣ ሰናይ ዘበለ። ሃዋርያ ጳውሎስ ኢሉ ሰናይ ገድሊ ተጋዲለ እኮ እዩ። እቲ ገድሊ ናትሲ ሰናይ ዝኾነ ገድሊ እዩ ነይሩ። ኣብዚ ምድሪ ዝግበር ገድሊ ሰናይ ኣይኮነን። እናተቓተልካ፣ እናተጣፋእካ ኢኻ ህይወትካ ተድሕን፣ ሃገርካ ተድሕን፣ ዝሓሰብካዮ ትገብር። ኣብ ክርስትና ግን ሰናይ ዘበለ ገድሊ ኢኻ ትጋደል። ንኽትጠቅም ኢኻ ትጋደል። ንሓውኻ ንህይወት ክትጽውዖ፣ ናብ መንግስቲ ኣምላኽ ንዓ ክትብሎ ዓለም ኬድካሲ ገድሊ ትጋደል። ሰናይ ዝኾነ ገድሊ ኢኻ ትጋደል ክርስትና ኣሕዋት። ኣብ ኩሉ ሰናይ ዝኾነ ኢኻ ትኸዶ። ስለዚ ብዘይ ፍረ ክንከውን ጽቡቕ ኣይኮነን። እስኪ ንጸሊ፣ ፍሬና ነባሪ መታን ክኸውን። ነባሪ ፍረ፣ ኣብ እግዚኣብሔር ዝረአ ፍረ፣ እግዚኣብሔር ኣምላኽ ዳህሲሱ ዝርእዮ ዝረኽቦ።